ካብ ናይ ጽሬት ሰራሕተኛ ተበጊሶም ናብ ዓወት ዝሰገሩ ሰባት። ምንቕቓሕ፣ ምትብባዕ ካብ ዝተፈላለየ ኩርናዕ እዩ ዝመጽእ። ሎሚ ኣብዚ ግዜ በጺሖሞ ብዘለዉ ደረጃ ዕቤት ናብርኦም ክነብር ዘይብህግ ሰብ ግን የለን። ከምቲ ዝኾንዎ ክኾንዎ ዘይምነ የለን። ናብዚ በጺሖም ዘለዉ ደረጃ ንምብጻሕ ዝሓለፍዎ ጉዕዞ ግን መርኣያ ምስኩር ብቕዓቶም እዩ። እቲ ሕሉፍ ታሪኽ መሰረት እዩ፣ መሰረት ዕቤትን ለውጥን። ብዛንትኦም ዛንታ ክንቃኒ፣ ብሕሉፎም ሕልምና ይብጻሕ ምዃኑ ክንርኢ፣ ንገለ ካብ ናይ ጽሬት ሰራሕተኛ ተበጊሶም ናብ ዝለዓለ ዕቤት ዝበጽሑ ሰባት ታሪኽ ህይወቶም ክንድህስስ ኢና። ሰናይ ምክትታል። ስቲቭ ሃርቨይ ብዙሕ መለለዪ ዘለዎ ኣሜሪካዊ እዩ። ብናይ ቴሌቪዥንን ሬድዮን መደባቱ፣ ብድርሰቱ፣ ብተዋስኦኡ፣ ናይ ንግድ ሞይኡ፣ ናይ ኮሜዲ ብቕዓት፣ ናይ ዓለምና ስሙይ ሰብ ክኸውን ዝበቕዐ እዩ። ስቲቭ ሃርቨይ፣ ዘ ስቲቭ ሃርቨይ ሞርኒንግ ሾው፣ ፋሚሊ ፊውድ፣ ሰለብሪቲ ፋሚሊ ፊውድ፣ ዘ ሚስ ዩኒቨርስ ኮምፒቲሽን፣ ኣክት ላይክ ኤ ሌዲ፣ ቲንክ ላይክ ኤ ማን ገለ ካብ ተጠቀስቲ ስርሓት ስቲቭ ሃርቨይ እዩ። ስቲቭ ሃርቨይ በዚ ከይተዓግተ በቲ ዝዘርግሖ ናይ ምንቕቓሕ ቪድዮታት ኣብ ዝምድና ዘተኮረ ምኽርታትን ቀልቢ ተዓዘብቱ ምስ ሰሓበ እዩ። ኣብ ኢንስታግራም ዝለቆ ሚሸው ስእሊ ቤቱን ዝለበሶ ሳእንን ክዳውንትን ተዓዚቡ ናብርኡ ክነብር ዘይምነ የልቦን። ስቲቭ ሃርቨይ ግን ናብዚ ደረጃ ክበጽሕ ብዙሕ መሰናኽል እዩ ሓሊፉ። ካብቲ ንመዓልቲ 5 ዶላር እናእተወ በዓልቲ ቤቱን ሰለስተ ደቁን ክናቢ ፊናንሳዊ ሽግር ዘጋጠሞ ኣቦ ብ17 ጥሪ 1957 ኣብ ምዕራብ ቨርጂንያ ዌልች ኣብ እትበሃል ቦታ ተወሊዱ። ስቲቭ ውልድ ክብል እንከሎ ንዝተቐበሎ ድኽነት ከሳግጎ ኣብ ናይ ቴሌቪዥን መደባት ኣቕራቢ ክኸውን ዝብል ሕልሚ ሒዙ እዩ ነቒሉ። እንተኾነ ብዝነበሮ ናይ ዘረባ ጸገማት ባእባእ ዝብል እዩ ነይሩ። መምህሩ ንቴሌቪዥን ከም ዘይበቅዕ ነገረቶ። ንሱ ግን ሕልሙ ክሳዕ ህያው ዝኸውን ዝረኽቦ ክሰርሕ ብምውሳን ኣብ 1974 ናይ ካልኣይ ደረጃ ትምህርቱ ዛዚሙ ኣብ ከነት ዩኒቨርሲቲ ትምህርቱ ተኸታተለ። ስቲቭ ሃርቨይ ቅድሚ እዚ ሓኺርዎ ዘሎ መሳለል ምድያቡ ብዙሕ ዕዮታት ክሰርሕ ተቐሲቡ እዩ። ጎኒ ጎኒ ዕለታዊ ስርሑ ድማ ኮሜድያን ናይ ምዃን ባህጉ ክውን ንምግባር ኣብ ዝተፈላለየ ምርኢት ይሳተፍ ነበረ። ብ1985 ድማ ኣብ ናይ ከቢቡ ክለብ ኮሜዲ ተሳቲፉ ተዓወተ። እዚ ንሕልሙ ጩራ ተስፋ ዘርኢ ነበረ። ተስፋ ንዝረኣየሉ ሞያ ሙሉእ ብሙሉእ ነታ ዕለታዊ ዝሰርሓ ስርሑ ረጥሪጡ ናብ ኮሜዲ ኣበለ። ንዕለታዊ ዕዮ ኣብ ጥቅምቲ 1985 ክገድፎ እንከሎ ብስሙ እተን ኣብ ናይ ከባቢኡ ክለብ ኮሜዲ ዝተዓወተለን 50 ዶላር ጥራይ እየን ነይረን። ገንዘብ፣ ገዛ፣ ስራሕ ዘይብሉ ግዳም ሓደር ብምዃን ነቲ ናይ ቴሌቪዥን ኣቕራቢ ምዃን ዝብል ሕልሙ ከተግብር ተበገሰ። ን3 ዓመት ገዛ ኣልቦ ግዳም ሓደር ኮይኑ ኣብ መኪና እናደቀሰ እናሓለፈ እንከሎ ካብ ሓደ ወኪል ጉዕዞ ናይ ምንጻፍ ኣጽራይ ማለት ናይ ጽሬት ሰራሕተኛ ኮይኑ ክዓዪ ሕቶ ቀረበሉ። ነዚ ናይ ጽሬት ስራሕ ድማ ሃንጎፋይ ኢሉ ተቐበሎ። ሓደ መዓልቲ ኣብ ናይ ህይወት ጫፍ እንከሎ ኣብ ናይ ስድሩ ቴሌፎን ሓደ መልእኽቲ ጸንሖ። ዝቐረጽካዮ ቴፕ ርኢናዮ። ስለዚ ኣብ ኒውዮርክ እነካይዶ ናይ ሰንበት ምሸት ምርኢት ክትሳተፍ ንዕድመካ ዝብል ካብ ኣፖሎ ኮሜዲ ክለብ ዕድመ ቀረበሉ። ስቲቭ ዓይኑ ኣይሓሰየን። ናይ ዓመታት ሕልሙ ህያው ከም ዝኾነ በሪሁ እዩ ተራእይዎ። ንዝቐረበሉ ዕድመ ክፍጽም ድማ ካብ ክሊቭላንድ ናብ ኒውዮርክ በረረ። ብድሕሪ እዚ እዋን ስቲቭ መትሓዚ ተረኽቦን። እቲ ሕልሙ ህያው ክኸውን ከም ናይ ጽሬት ሰራሕተኛ፣ ተለኣኣኺ ፖስተኛ፣ ቦክሰር፣ ገዛ ኣልቦ ኮይኑ ንህይወት ዝገጠማ ስቲቭ ካብ ሓደ መሳለል ናብ ካልእ መሳለል እናሓኾረ ሎሚ ኣብ ሕልሙ ዝነብር ሚልዮነር ስሙይ ሰብ ክኸውን በቒዑ ይርከብ። እቲ ካልእ ኣብነት ድማ ናይጄርያ ፓይሎት መሓመድ ኣቡበከር እዩ። ሎሚ ስም መሓመድ ዝሓለፎ ጉዕዞን መነቓቕሒ ክኸውን ተባሂሉ ኣብ ገጻት ፌስቡክ ካብ ዝልጠፉ እዩ። መሓመድ ኣቡበከር ፓይለት ክኸውን ብምብሃጉ እዩ ናይ ንእስነት ጉዕዞኡ ፈሊምዎ። ወዲ 24 ዓመት በጽሒ ምስ ኮነ ኣብ መሰልጠኒ ማእከል ስነ ኪነት ናይ በረራ ትምህርቲ ክቐስም ኢሉ ምስ ከደ ደንጉዩ ብምምልካቱ ባህጉ ህያው ኣይኮነን። ኣቡበከር በዚ ተስፋ ከይቆረጸ ናብራ ዓለም ክሰግር ኣብ ሓንቲ ኮቢ ትበሃል ናይ መጓዓዝያ ትካል ንመዓልቲ 50 ሳንቲም ዶላር እናተኸፍለ ናይ ጽሬት ሰራሕተኛ ክኸውን ተቖጽረ። ሕልሚ ዘለዎ ኣብ ስርሑ ትጉህ ኮይኑ ክዓዪ ዝተመልከትዎ ሓለፍቱ ግን ካብ ናይ ጽሬት ሰራሕተኛ ናብ ናይ በረራ ቴክኒሻን ኮይኑ ክዓዪ ኣሰጋገርዎ። ኣብራሪ ናይ ምዃን ባህጉ ከየጥፍአ ኣብቲ ትካል ን8 ዓመት ሰርሐ። እኹል ተመክሮ ስለ ዘጥረየ ካብቲ ዝነበሮ ስራሕ ናብ ኣይሮ ዝበሃል ትካል ብምኻድ ከም ሰራሕተኛ በረራ ኮይኑ ክዓዪ ጀመረ። ኣብዚ ስራሕ ጽቡቕ ኣታዊ ክረክብ እኳ እንተጀመረ፣ እቲ ኣብራሪ ናይ ምዃን ባህጉ ግን ክመጸሉ ኣይከኣለን። ዝሓለፎ ተመክሮ ዘጥረዮ ብቕዓት ዘለዎ ናይ ስራሕ ብልጫ እናወሃሃደ ብተኣማንነት ምግልጋል ናተይ ኢሉ ተተሓሓዞ። ጎኒ ጎኒ እዚ ድማ እቲ ኣብራሪ ነፋሪት ናይ ምዃን ባህጉ ህያው ንምግባር ኣበርቲዑ ዓየየ። ጻዕሩ፣ ተወፋይነቱ፣ ነብሱ ናይ ምዕባይ ዘለዎ ባህግን ዝተገንዘቡ ኣካየድቲ ስራሕን ሰብ ብርክን ኣይሮ ድማ ባህጉ ህያው ክገብሩ ወሰኑ። ናይ መሓመድ ተስፋ ዝሓለፎ ጉዕዞ ህያው ዝኾነሉ ዕለት በጽሐ። ሙሉእ ወጻኢታት ብምሽፋን ናብ ካናዳ ከይዱ ናይ ኣብራሪ ስልጠና ክወስድ ድማ ገበሩ። ድሕሪ ሓያል ጻዕሪ ሕልምኻ ናይ ዘይምጥፋእ ባህግን መሓመድ ኣቡበከር ካብ ናይ ጽሬት ሰራሕተኛ ተበጊሱ ኣብራሪ ነፋሪት ክኸውን በቒዑ። እቲ ሳልሳይ ኣብነት ድማ ተዋሳኣይ ኣሽተን ኩቸር እዩ። ካብ ናይ ሆሊውድ ተዋሳእቲ ካብቶም ተጠቀስቲ ሓደ ተዋሳኣይ ኣሽተን ኩቸር እዩ። ተዋሳኣይ ኣሽተን ኩቸር ካብ ኣብ ዕዮ ምቁጽጻርን ናይ ጠላዕ ኣወዳዳርን ዕዮ ዝዓዪ ኣቦን ኣብ ፋብሪካ ትሰርሕ ኣደን ዓቀባውያን ተኸተልቲ እምነት ካቶሊክ ዝኾኑ ስድራ ቤት ብ7 ለካቲት 1978 ተወሊዱ። ኣብ ፈለማ ነዚ ሕጂ ዝሰርሓሉን ስም ኣጥርየሉን ዘሎ ሞያ ክኣትዎ ከቶ ሓሲብዎ ኣይፈለጠን። ኩሉ ሃሙን ቀልቡን ነቲ ብናይ ልቢ ሕማምን ሰረብለም ፓልሲን ዝተጠቕዐ ሓዉ ምፍዋስ ዝብል ነበረ። ወዲ 13 ዓመት እንከሎ ብዛዕባ ሓዉ ሕማቕ ዜና ከይሰምዕ ብምባል ንገዝኡ ምእታው ይመርጽ ኣይነበረን። ሓዉ ናይ ልቢ ምስግጋር ተተገይሩሉ ክሓዊ ይኽእል እዩ ዝብል ስለ ዝሰምዐ ከመይ ገይረ ይፍውሶ ኢሉ ሓሰበ። ሓደ እዋን ድማ ካብ ነሓሲ ሆስፒታል ብምጽዳፍ ነብሱ ብምጥፋእ ንሓዉ ልቢ ክህብ ሓሰበ። ሓሳቡ ንኣቦኡ ምስ ኣካፈሎ፣ ኣቦኡ ድማ ሓካይም ካብ ሓደጋ ዝፈጸመ ግዳይ ልቢ ምስግጋር ይከኣል እዩ ኢሎም ዝእውጁ ክጽበ ከም ዘለዎ ብምምካር ካብ ሓሳቡ ኮለፎ። ተዋሳኣይ ኣሽተን ኩቸር ናብ ካልኣይ ደረጃ ክረክ ኣማና ምስ ኣተወ መከራ ንእስነይ ምግራፍ ተተሓሓዞ። ናይ ተዋስኦ ድላይ ኣንቂሉ ኣብ ናይ ቤት ትምህርቲ ምርኢታት ኮይኑ ክሳተፍ እኳ እንተጀመረ፣ ምስ ዘመዱ ብምዃን ገንዘብ ክሰርቕ ልክዕ ፍርቂ ለይቲ ቤት ትምህርቱ ብምስባር ብሳልሳይ ደረጃ ገበን ተኸሲሱ ናይ 3 ዓመት መጠንቀቕታ ትምህርቲ ክወሃቦ እንከሎ፣ ን180 ሰዓታት ድማ ህዝባዊ ኣገልግሎት ክህብ ተገደደ። እዚ ክረኽቦ ካብ ዝኽእል ስኮላርሽፕ ክዕንቀጽ እንከሎ፣ ብሕብረተሰብ እውን ኣወጊዝዎ እዩ። ተዋሳኣይ ኣሽተን ኩቸር ነቲ ብሕማም ልቢ ዝሳቐ ሓዉ ምፍዋስ ካብ ዘለዎ ድላይ ናይ ዩኒቨርሲቲ ትምህርቱ ዓውደ ትምህርቲ ባዮኬሚካል ኢንጂነሪንግ ክኸውን መረጸ። ሕጂ እውን ረባሽን መዕገርገርን ተባሂሉ ካብ መንበሪ ኮሌጅ ተባረረ። ናይ ኮሌጅ ትምህርቱ ዝኾነ ክፍሊት ንምምላእ ድማ ሓደ ሓደ እዋን ካብ ደሙ ፕላዝማ እናሸጠ ዝረኸቦ ናይ ጽሬት ዕዮ እናሰርሐ ናብራ ምቅላስ ተተሓሓዞ። ናይ ጽሬት ሰራሕተኛ ኮይኑ ምዕያይ ነቲ ዳሕረዋይ ጽሩይ ኣታዊ ዝረኽበሉ ሞያ ኣፍ ደገ ከም ዝኸፈተሉ ይንገር። ንሱ ኣብ ከምዚ ናይ ቅልውላው እዋን እንከሎ እዩ ድማ እቶም ኣብ ዓውዲ ሞዴልን ሓድሽ ገጽ ዝደልዩ ዝነበሩ ኣስራሕትን ዝረኸብዎ። በዚ ኸኣ ናብቲ ስሙ ዝኾላዓሉ ዓውዲ ተዋስኦ ሙሉእ ብሙሉእ ዝኣተወ። ሓደ ክልተ እናበለ ኣብ ብርክት ዝበላ ፊልምታት ዓዩ። ሞይኡ ብዝፈጠረሉ ኣታዊ ገንዘብ ብምኽዕባት ዝተፈላለየ ወፍሪ ብምብጋስ ወናኒ ህጡር ገንዘብ ክኸውን ክኢሉ። ክቡራት ተኸታተልትና፣ ዛንታ እዞም ሰለስተ ዕዉታት ድሕሪ ሓያል ክረምቲ ሰናይ ምህርቲ፣ ድሕሪ ብርቱዕ ጸላም ብርህው ዝበለ መዓልቲ ከም ዝርከብ መርኣያ እዩ። ብዘለና መከራን ስእነትን ከይተሰናበድና ናብ ዕላማና ተተኲርና ዓወት ዘይትተርፍ ሽልማትና ምዃና ንረዳእ።